በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አዴና ሓንቲ ድንግል ዘይትትካዕ ሽማ ማርያም ቅዱስ ገብርኤል ዘብሰራ ካብ አርያም ጎዶሎ ዘይብላ ምልዕተ ጸጋ ቅድስያ ብነፍስ ብሥጋ አምላኽ ዘወትር ምስኣ ብርኽቲ ካብ አንስተ ዓለም ኣዝያ ብልጽቲ አዴና ኣብ ቅድሚ ፈጣሪ መጎስ ዝረኸበት ብግርማ መላእኽቲ ዝተኸበበት መንፈስ ቅዱስ ወረደላ ኃይሉ ልዑል ዘጽለለላ ዝወለደቶ ብሩኽ ቅዱስ ዘይተኸስ ዘይድቅስ አዴና ሙፃና ምእታውና ዝሕሉ ፍረ ድንግል ማርያም ኢየሱስ እንዳአሉ ከምቲ ዘረበኻ ይኹነለዩ እምነትኪ ትሕትና ምስ ቅድስና ዘማላእኺ ፍረ ኸርስኺ ማርያም ብሩኽ ንደቂ ሰባት ብፍቕሩ ዝማርኽ አዴና ተኣማኒት ንኣምላኽ ዘዕበኽዮ ፍጹም ትሕትናኺ ብግብሪ ርእዮ ዓብዪ ነገር ገይሩልኪ እቲ ሓያል ተኻኢሉ ኣባኺ እቲ ዘይከኣል ድንግል ብድንግልና ዝወለድኪ ናይ ዓለም በጃ ንዓለም ዝሃብኪ አዴና ኦ ማርያም ትንቢተ ነቢያት ኦ ማርያም ጾሞ ሐዋርያት ምኽንያት ድሕነትና ስለ ዝኾንኪ አዶ ጐይታ ዘለዓለም ንብለኪ ኣብ የማን ወድኺ ዘለኺ ብጽድቂ ንግሥቲ ኣብ ሰማይ አዶ ሓቂ አዴና አዴና ኢኺ ብጽእቲ ብኽብሪ ኣብ ልብና ብፍቕሪ ንበሪ አዴና ኢኺ ብጽእቲ ብኽብሪ ኣብ ልብና ብፍቕሪ ንበሪ አዴና ስብሐት ለእግዚአብሔር።